ሰላም ዝኸበርኩም ተዓዘብቲ፣ ንሎሚ ኣዳሊናልኩም ዘለና መደብ፣ መደብ ሳይንስን ቴክኖሎጂን ካብ ስታር ኢንተርቴይንመንት ኮይኑ፣ ንሎሚ ብዛዕባ ግቡእ ኣጠቓቕማ ሞባይል ባትሪ ክንገልጸልኩም ኢና። ብዙሓት ሰባት ብምኽንያት ናይ ሞባይሎም ባትሪ ክሽገሩ ንርኢ ኢና። ምስ ገለ ሰባት እውን ብኣካል ኣዕሊልና ኣለና። ርኡይ ውጽኢት ከም ዝረኸቡ ነጊሮምና ኣለዉ። ስለዚ ንስኻትኩም እውን ነዚ ምኽርታት ኣብ ግብሪ ብምውዓል ተጠቀምቲ ክትኮኑ ተስፋ ንገብር። እምበኣርከስ ክቡራት ተዓዘብቲ፣ ንናይ ሞባይልና ባትሪ እቲ ዝዓበየ ሽግር ባዕላትና ኢና። ንኣብነት ኣብዚ ከም ትዕዘብዎ ዘለኹም ዘይግቡእ ኣጠቓቕማ ወይ ከኣ ሞባይልና ኣብ ቻርጀር ንነዊሕ ግዜ ንሓድጎ ወይ ከኣ ገሌና ሕሉፍ ሓሊፉናስ ኣብ ቻርጀር ነሕድሮ። ብዙሓት ሰባት ኢና። ባትሪ ሞባይልና ሙሉእ ለይቲ ኣብ ቻርጀር ምሕዳግ ኣዝዩ ኣዝዩ ሓደገኛ ተግባር እዩ። ቀዳማይ ጌጋ፣ leaving your phone on the charger all night is bad for your battery። ስለዚ ሞባይልኩም ሙሉእ ለይቲ ኣብ ቻርጀር ተሕድርዎ ሰባት ባትሪ ሞባይልኩም ትቐትልዎ ኣለኹም ማለት እዩ። ስለዚ ጥንቃቐ ግበሩ። ኣነ እውን ሓደገኛ ኢለ ብቐይሕ ኣኽቢበሉ ኣለኹ። ካልኣይ ድማ፣ ካልኣይ ጌጋ፣ you should completely discharge your battery before charging። እዚ ማለት ባትሪ ሞባይልካ ምስ ወደአ ቻርጅ ክትገብሮ ኣለካ። ንሕና ግን መብዛሕትና ኣብ 50 ሚእታዊት ቻርጅ ንገብር፣ ኣብ 20 ሚእታዊት ቻርጅ ንገብር፣ ኣብ 90 ሚእታዊት ቻርጅ ንገብር፣ ኮታስ ኣብ ዝተፈላለየ ዓይነት ሚእታዊታት እንከሎ ቻርጅ ንገብር። እዚ ድማ ብሓፈሻ ክረአ እንከሎ ባትሪ ሞባይልና ባዕላትና ንቐትሎ ኣለና ማለት እዩ። እዚ ክኸውን ዘይብሉ ተግባር እዩ። እቲ ግቡእ ኣገባብ ባትሪ ኣመላልኣ፣ ባትሪ ምሉእ ብምሉእ ምስ ወደአ ቻርጅ ክንገብሮ ከለና እዩ። ልክዕ ወዲኡ ካብ 0 ሚእታዊት ክጅምር እንከሎ እቲ ናይ ባትሪና ኤለመንት ተበራቢሩ ጥዑይ ይኸውን። ንሕና ግን በንጻሩ 25 ሚእታዊት ቻርጅ ንገብር፣ ኣብ 30 ሚእታዊት ቻርጅ ንገብር፣ ገሌና ድማ ቻርጅ ክገብር ምስ ጸንሐ ካብ ቻርጀር ኣውጽእ ኣቢልና ከይመልአ ሒዝናዮ ንስራሕ ንወፍር ኢና። እዚ ግቡእ ኣይኮነን። ምሉእ ብምሉእ ስጋብ ዝመልእ ክንጽበ ክንክእል ኣለና። ብኻልእ ኣዘራርባ 100 ሚእታዊት ምስ በለ ጥራይ ክንጥቀመሉ ይግባእ ማለት እዩ። ሳልሳይ ጌጋ፣ always use the official charger for your phone። ኩሉ ግዜ ኦሪጂናል ዝኾነ ዓይነት መምልኢ ወይ ከኣ ቻርጀር፣ ሳምሰንግ እንተኾይና ናይ ሳምሰንግ፣ ሞቶሬላ እንተኾይና ናይ ሞቶሬላ፣ ኣይፎን እንተኾይና ናይ ኣይፎን፣ ህዋዌ እንተኾይና ናይ ህዋዌ፣ ካልኦት ዓይነት ከኣ ናተን ዓይነት ኦሪጂናል ቻርጀር ክንጥቀም ኣለና። ንሕና ግን እቲ ግቡእ ገዲፍና እቲ ዘይግቡእ እንጥቀም ዕድመ ባትሪ ሞባይላትና ነሕጽር ኣለና። ስለዚ ባትሪ ሞባይለይ ሞይቱኒ እናበልና ንሳቐ ሰባት ካብዚ ተግባራት እንተተቖጢብና ካብዚ ስቓይ እዚ ክንካረጅ ኢና። ራብዓይ ክኸውን ዘይብሉ ነገር ድማ never use your phone while it is charging። ሞባይልኩም ኣብ ቻርጀር ጌርኩም ብፍጹም ተኣምር ኣይትጠቀሙ። መብዛሕትና ሞባይልና ኣብ ቻርጀር ሰኺዕና ንጥቀም ኢና። እዚ ተግባር እዚ ንባትሪ ናይ ሞባይልኩም ብጣዕሚ ብጣዕሚ ዝቐትሎ እዩ። ክቡራት ተኸታተልቲ፣ ብዘይካ እዚ እውን ሞባይልና ኣብ ቻርጀር ጌርና ምጥቃም ብዙሕ ሳዕቤናት ኣለዎ። ክቱር ረስኒ ይገብር እሞ ነትጒ ይፈጥር። ኣደዳ ዝተፈላለየ ዓይነት መጉዳእቲ ድማ ንኸውን። ናይ መወዳእታ ክኸውን ዘይብሉ ነገር ተሃልዩ ወይ ከኣ ናይ መወዳእታ ምኽሪ ድማ ክቡራት ተኸታተልቲ፣ save battery power by cleaning up or using app killer። እዚ ማለት ክቡራት ተኸታተልቲ መደብ ሳይንስን ቴክኖሎጂን ንናይ ሞባይልና ባትሪ ዝቐትሉ ወይ ዝውድኡ ኣብ ሞባይልና ተጻዒኖም ዘለዉ ኣፕሊኬሽናት ምጥፋእ ወይ ከኣ ሴቭ ምግባር ማለት እዩ። ከመይ ጌርና ኢና ሴቭ ንገብር? እዚ ሕጂ መስርሕ እዚ ከርእየኩም እየ፣ ተኸታተሉ። ኣብ ሞባይልኩም ሴቲንግ ዝብል ኣፕሊኬሽን ትኣትዉ እሞ ኣብ ዲቫይስ ማኔጅመንት ኣብ ትብል ቦታ እተዉ። ከከም ዓይነት ሞባይልና ይፈላለ ይኸውን እዩ፣ ግን ኩሉ ንሱ እዩ። ንዕኡ ክሊክ ምስ ገበርናዮ ወይ ምስ ተንከፍናዮ ናብ ባትሪ ሴቲንግ ክወስደና እዩ። ብድሕሪኡ ባትሪ ዝብል ባተን ምስ ጠወቕና ብዛዕባ ባትሪ ዝርዝር ክመጸና እዩ። ብድሕሪ እዚ ኣብ ሞባይልና ዘሎ ኣፕሊኬሽናት ኣብ ታሕቲ ብዝርዝር ክመጹና እዮም። ሕጂ ካብዞም ኩሎም ኣፕሊኬሽናት እቶም ቀንዲ ባትሪ የህልኹ እዮም ኢልና ዝሓሰብናዮም ሰሌክት ኢልና ንመርጾም እሞ ኣብ ላዕሊ ወገን ሴቭ ፓወር ዝብል ምስ እትትንክፉ ብምልኦም እቶም ሰሌክት ዝበልናዮም ኣፕሊኬሽናት ይዕጸዉ ማለት እዩ። ሽዑ ብእንግሊዝኛ ሽዱሽተ፣ ሸውዓተ ወይ ሸሞንተ battery drain apps have been put to sleep ዝብል ጽሑፍ ክመጸና እዩ። እዚ ማለት ሽዱሽተ ወይ ሸውዓተ ወይ ሸሞንተ ባትሪ ዝውድኡ ኣፕሊኬሽናት ከም ዝድቅሱ ጌርናዮም ማለት እዩ። ስለዚ ከምዚ እናገበርና ዓቕሚ ባትሪና ክንዕቅብ ወይ ሴቭ ክንገብር ንኽእል ኢና ማለት እዩ። ካልእ ካብዚ ናይ ባትሪ ኣርእስቲ ከይወፃና ኣብ ሞባይልና ገለ ቦታ ወይ ኣብ ላዕሊ ወይ ከዓ ኣብ ማእከል ባትሪ ዩዜጅ ዝብል ኣሎ። ልክዕ ባትሪ ዩዜጅ ምስ ተንከፍና ብዛዕባ ባትርና እንታይ እንታይ ከም ዝተጠቀምናን ኣየናይ ኣፕሊኬሽን ባትርና ከም ዝውድኣልና ክሕብረና እዩ። ንኣብነት ካብ ታሕቲ እንተሪእና CM ሴኩሪቲ 1%፣ ሜሴንጀር 1%፣ ዋትስኣፕ 7%፣ ኣንድሮይድ ገለ እናበለ ብሚእታዊት ከርእየና እዩ ማለት እዩ። ይኹን ደኣ እምበር ካብዚ ኩሉ ዝበዝሐ ሚእታዊ ዝወሰደልና ስክሪን እዩ። እዚ ማለት ምስ ሓበሬትኡ ምስ እንርእዮ ዋይፋይ እንተዘይተጠቂምኩምሉ ኣጥፍኦ፣ ሎኬሽን እንተዘይተጠቂምኩምሉ ኣጥፍኦ፣ ኣውዲዮ ወይ ድማ ድምፂ በጃኹም በጃኹም ክቡራት ተዓዘብቲ ቫይብሬት ኣይትግበርዎ። ቫይብሬት ብጣዕሚ ብጣዕሚ እዩ ባትሪ ዝውድእ። ብሉቱዝ እንተዘይተጠቂምኩምሉ ኣጥፍዎ። ካልእ ካብ ኩሉ ዝለዓለ ባትሪ ዝውድእ ብራይትነስ እዩ። ስለዚ ዝኸበርኩም ተዓዘብትና ኩሉ ግዜ ብራይትነስ ክጎድል ኣለዎ። ኣብዚ ተመልከቱ እንታይ ዓይነት ፍልለይ ከም ዘሎ። ኩሉ ግዜ ብራይትነስ ክጎድል ከሎ ዕድመ ናይ ባትሪ ስለ ዝነውሕ ብኸምኡ ዓይነት ኣገባብ ክንጥቀም ኣለና። ማዕረ ማዕረ እዚ ድማ ክቡራት ተዓዘብቲ ሞር ኦፕቲማይዝ ክትገብርዎ እንተ ደኣ ደሊኹም ኣብ ባትሪ ዩዜጅ ኣቲኹም ኣብ ላዕለዋይ ጫፍ የማናይ ሸነኽ ሰለስተ ነጥቢ ዘለዋ ተንኪፍኩም ኦፕቲማይዝ ባትሪ ዩዜጅ ዝብል ምስ ተንከፍኩም ኩሎም ኣፕሊኬሽናት ኣብ ታሕቲ ብዝርዝር ክመጹልኩም እዮም። ይኹን እምበር ክበርሁ የብሎምን። ነዚአን ኣብሪህና። ስለዚ ኣብ ላዕሊ ኣፕ ኖት ኦፕቲማይዝድ ንዝብል ጽሑፍ ምስ ተንከፍናዮ ኦል ኣፕስ ዝብል ክመጸልና እዩ። እዚ ምስ መጸልና እንተ ደኣ እቲ ኣፕሊኬሽናት ጠፊኡ ኣሎ ናይ ግድን ከነብርሆ ኣለና። እዚ ማለት እንታይ እዩ? Turn on optimized usage for individual apps. Some functions such as those to use mobile networks or sync data will be restricted to save battery power. ስለዚ ንጠፊኡ ዘሎ ኣፕሊኬሽን ንነፍሲ ወከፍ ባትሪ መታን ክቁጥብ ክነብርሆ ኣለና ማለት እዩ። ብተወሳኺ ከምቲ ወዲ ሰብ ክዕርፍ ዝድቅሶ ሞባይልና እውን ዕረፍቲ ስለ ዘድልዮ ክንድቅስ ከለና ሞባይልና እንተጥፋእናዮ ንዕምሪ ባትርና ኣዝዩ ሓጋዚ እዩ። ስለዚ ብኸምዚ ዓይነት ኣገባብ ባትርና ክንቁጥብ ንኽእል ኢና ማለት እዩ። እዚ መደብ ከም ትፈትዎ እምንቶና እዩ። ጠቓሚ ኮይኑ ምስ ትረኽብዎ ላይክ፣ ሼር፣ ሳብስክራይብ ኣይትንፈጉና። ዘይበርሃልኩም ነገር ምስ ዝህሉ ሕቶትና ክንምልሰልኩም ኢና። ሰናይ ቅነ ካብ ስታር ኢንተርቴይንመንት።